عوز سلام تانا تقبلنا زي يوتيوب قناه تعذبتنا خميت نحن زوان زدلنا يوم زيناتات حيزلكم قريبا لكم مكتالكم بخبر عدم ان فنهم على تو زيناتات من تخبطحكم لايك شير سبسكرايب مقبر يترسعوا كدايم مستر أبي أحمد ناودي سام مستقعز نحوحت أمر راحت نخي زرار وتفراريهم زيتم بوليتيكان دردرن كم حماق تبغار زغطروا أبي أحمد مس جنرال تادس ورده ناودي سوا نخوعز سلطانات حوحت أي زرار وكم من كم زولوهم تقليتو بغالي وين كدايم مسترنا مغلقات وزنورهم تناي تقراي كل منقستن سراحتنياتات الدموز النبوزح أوارح نخعت أو خمس تقبر تحبيرو نبوليتيكال تجمعات بحكي زيتن مفتاح دليت زري وكدايم مستر أبي أبز حلف خالد تتهاجر زكاية زلخينات المودات هذه والجيرم قاتل ملو مسح واحد زلون فلين مفتاحون زي تخم قدماي مرجع خوسدو خمس دليل وترغاغما ارغاغيتم يوم نحي واحد مكتل لي كمنبر ناي غزياو محدار مكتل بريزيدنت اماني لسفا مس ابالات بوليت بيرو تكلاي غرمدين بمخان ببريزيدنت غزياو محدار جنرال تادس ورده مرحنتنا وديسا مقعزم يذكر يهون برقداي مسترنا اماني تخلاين اي زرارم بموالمس جنرال تادس ورده تراي كم سمعت تسمعوا جنرال تادس ورده ناي منغ سراحتنيا تدومز نخفلو من او عفر كلاو منغ الدراجه ومناي تግራይ ተወለድቲ ዕጡቃት ተخسدو نخبلن قالوا تحست قدايات كم زلعلو منجت ترغاغيتو ناي تريت سراحتنياتات اتكلت زلمعن كم ناي بعلمويا كونتراكت منغ سراحتنياتات دموزن بمقاد انت ربح خم زركبت زي تفلت اكو ناي 3 ورح دموز ناب تግራይ كيلا اخذ غور قداي مستر جنرال تادس ورد دحر مزراو نخفل تزاز كم زهو كام مينستر غنزب زبصح حبريتا يرد قداي مستر ناي مغله حزب ناي ماي قرب نخركب استجزا اب مغله درجه ود زبصح ناي ماي بامبن متحلالف نخيوت غمرك ممرحي هيوم كم زنورون از غران خلع الجنرال حتى خقرو خم زخلون يقمتو يغون امبر بزعوات قداي كلتيوم زوصحو سمعنت نفلاط يتخاله كان مسكرم 28 ندحر مجمريا غزي استرخبو قدامي مستر ابي احمد جنرال تادس وردن او عفار كل ناي بلصقنا منغس دراجوم ناي تግራይ تولت عطقاتن بزملكت كم سزارارو من حبيرو بتوساخي كاميرا بورد استلاخ دبدابين ملسن خوهاو ممرحي خمسه محلالفه تقليتو بريزيدنت إسياس أفورك بزعوا قداي كيح بحرن سقات تزوان كم زلعل تقريتو بريزيدنت إسياس ناي 4 معلتات ناي سعود عرب عدوتهم زازي ممتتم ولا سوكا زلعلوا أجندات تقنا حجون مزرارة بخوينا ملو قدم معلتات نحد ناي سودان غازيتا أبزها وقال ملس كند علامة عدوتهم قداي كناتن سودان كم زنبر قليتهم من جنرال حمد داقال لو هيمي تدقف مسار حزغر وأكلات دون خبلو نسعود خمزة زرارة وتزاريوا ما دما استبها لناي ما خلاي مبراغ زينا إسياس أفورك بزعوا كيح بحرن إثيوبيان ون كم زلعل تبتيو بريزيدنت إسياس كوسن كيح بحر وصا زخونه أكلات زفترو زلو وطرتن بمتكا سعود عرب طالقا نخطاتو حتى يوم اتا غزازا خاب إثيوبيا حدقا يتبين له خبل كل سلطانات بلصقنا دما شعبيان إيرتران يفرسلو زبل زرباتات يقال حلو الزربا بفلاي بسمونو بان دانيال كبرتن باچا دبلين بسفح يزربلا بتوسخ ماسرشا ست استبهالو يدوم منغست زهاونو والكسب إيرترا موقاسن كم مسارح يتقام لملو ماسرشا خزارو خلو شعبي يتدرادرنا يبلنا لبمال إيرترا خم حدش سقات غيرم يغرو والو يخون برب عالمنا يبلصقنا مراحت شعبيا دغاغيمم يمسغنو خمز نورو وتدراو ازستون مش شعبيا جنرال تحاويرم نبرتنا بإرترا يغعازو خمز نورون زفلطيو اب سودان حيل ممنچو طابيا بدرون كم استوقع ختماتات كابينت ركبوصا خوينن ناي جنرال هيميت وتدر ماخلاي زخونت كتماون حنت خابزياتنيا بستفصمه ناي درون متقعت مخنيات اعبيت ختماتات سودان حيل مقراط اغاطيمولو ناي الكتريك اغلغلوت كاب تقارطلن كتماتات حنتي بطور سراويتن سودان اتمحدر كارتم كتخون كلا تخاليت دما ناي جنرال البرهان مغمطي زخونت بورت سودانيا كم تناعين مساخر زبلو امرغاو غزات اتبارا بستفصمه متقعت كابتن الكتريك مكافل طابيا لعل حونت كنتراي سودان امونغو سراويت البرهان نفتان دغف حيل وي هيميت بزكايدتو زلو ناي حد كوينات تناوطلا الثلاث عامت كمل زغربه كوينات كان مسرته لمعات هاجرات عبي عنوت يبصحلو حجب درون استوقع المغرين استبهاله ماخل نبزحات كتماتات الكتريك زكافل بمخانو ات غدات زخفه خوينلو حد بعل سلطانات منغس السودان نزينا وكيل فرنساوي اف بخمس غلصو نتحاول متفا زفتن خلت سبات كمو تخلو بزحات دما بخال ايزور متقعس قوسيلم يم فتان دغف حيل وي ارسيف بترغاغام سيفيلاوت كالاتن بدرون يهرم كم زلي فلت إذا خوينات كساب حج بعصرتات أشحت قطر سبات نموتن 12 مليون دما نمفنغالن أبتي حلو حبرات عربي مريت درون بمغبال نفتان دقف حيلي تحجز كم زلا أتقداي نخ قادر تجبر كم زلان زقول خصتات يسمع بمخنات توقع رديت بمقرات أو السودان عبيت ميتن سوا وقلوا لا وانت فتير لا
መንግስቲ በሐድሽ ምክንያት በአዲስ አበባ ዝገፎም ተወለድቲ ትግራይን ኤርትራውያን ናብ ኩናት ሜዳ ክልእኹም ምዃኑ ተነጊሩ ናይ ብልጽግና ምሕዳር ንመጻእቲ ሓይልታት ዕጡቓት ምልመላን ምጅማር ተገሊጹ ኣሎ። እቲ ምሕዳር ሰሙኑ ዘካይዶ ዘሎ ናይ ምግፋፍ ወፍሪ ብዙሓት ኣባይተ ማሰርትን ከም ዘዳጎነን ይፍለጥ። ኣብ ኢትዮጵያ ዘለዉ ግጭታት ንምባባስ ንምቁጻር ዘኽእሉ ዝተፈላለዩ ስርዓት ዘይኮኑ ኣደራጀውቲ ዝፈጥርዎ ዘለዉ ናይ ብልጽግና ኣብ ትሕቲ ናይ ኦሮሞ ነጻነት ሰራዊት ስም ዝንቀሳቐሱ ዕጡቓትን ብፋኖ ስም ዝዋፈሩ ዘርፍታትን መሰል ሓይልታትን ከም ዘዋፍር ብዝተፈላለዩ ዓለም ለኸ መራኸቢ ብዙሃን ክግለጽ ጸንሐ እዩ። ብቐረባ ድማ እናዳለወ እናዕጠቐ ናይ ኣየር ሽፋን እንዳሃበን ዘዋፍሮም ምስ ናይ ትግራይ ግዝያዊ ምሕዳር ዘዋግዕ ሓይሊ ኣብ ዓፋር ክልል ንምእካብን ይፅዕር ከም ዘሎ ተመዝጊቡ ይርከብ። ብልጽግና ደገፍትን ሓራ መሬት ዝብልዎ ኣብ ውሽጢ ዓፋር ዘሎ ናይ ትግራይ ሰላም ሓይሊ ብቐረባ ዝኣተው ፀቢ ቦታን ዝከር እዩ። ናብ ትግራይ ካኣቱ ኣትዩ መጥቃዕቲ ሰንዚሮ ብዝብል ናይ ትግራይ ሰራዊትን ኣብ ዓፋር ክልል ኣትዩ መጥቃዕቲ ድሕሪ መብፅሑ ናይ ዕጡቕ ጉጅለ ኣባላት ጉዳትን ከም ዘብፅሖም ዝፍለጥ ብልጽግና ናይ ድሮን ሽፋንን ናይ ዓፋር ፍሉይ ሓይሊ ደገፍ ብምሃብን ከድሕኖም ከም ዝፈተነ በቲ ግዜ ዝተመዝገበ እዩ። ይኹን እምበር ካብቲ ግዜ ጀሚሩ ናይ ዕጡቕ ሓይሊ ኣባላት ተመናሚኖም ናብ ሓደ ወረዳ ክንሰሓቡ ተገይሩ እዩ ዝብል ናይ ከባቢ ምንጭታት ናይ ኣየር ንብረትን እምነትን ዝነበሮም ከም ዘይኮነ ይውሰኽ። እዚ ዝተረደየ ካብ ትግራይ ሰራዊት ማእኸል ዘደራጀዎም ዕጡቓት ሓይሊ ከም ዝሓበ ዘይኮነሉ ናይ ብልጽግና ምሕዳር ኣብ አዲስ አበባ ኣባላት እንዳመላለሰ ይርከብ ተባሂሉ ሰሙን ካብ ጎደናታት አዲስ አበባ መንበሪ ኣብያትን ናይ ስራሕ ቦታታትን ከምኡውን መዘናግዒ ቦታታት መንእሰያት እንዳገፈፈ ከም ዘሎ ይግለጽ። እዚ ናይ ምግፋፍ ወፍሪ ክካየድ እንከሎ ካብ ዝረኸቦም ነበርቲ አዲስ አበባ ማእኸል ተወለድቲ ትግራይ ዝኾኑ ናብዚ ሓራ መሬት ዝበሃል ናይ ዓፋር ክልል ንምልኣኽ ምውሳኑ ሓደ ናይ አዲስ አበባ ፖሊስ ኮሚሽን ኣመራርሓ ንጣብያ ተዛሪቡ። ኣብቲ ጉዳይ ምክልኻል ድሕነቶም ቢሮ ይሳተፉ ከም ዘለዉ ዝብልዎም እቶም ምንጭታት ብግፋት ዝርከቡ ተወለድቲ ትግራይ ዕጡቕን ገይሩ ንምስልጣን ግዴታ መታለልን ከም ዝጥቀም ገሊጹ። ኣብ ትግራይ ናይ ሰላም ሓይሊ ውሽጢ እንተኣትይኹም ደሞዝ ይኸፍለኩም ብቐጻሊ ኣብ ትግራይ ክልል ስልጣን ይወሃበኩም ዝብሉ ካልኦት መታለልታት ዘቕርቡ ብልጽግና ነዞም ብምግፋፍ ዝመልመሎም ሰባት ኣሲሩ ከም ዝቐተለ ተሰሚዑ። ካብዚኦም ብተወሳኺ ብምግፋፍ ዝተተሓዙ ኤርትራውያን ተመሳሳሊ ዕጫ ከም ዝወሰዶም ንምፍላጥ ተኻኢሉ እዩ። ናይ ብልጽግና መንግስቲ ምስ ሻዕብያ ዝነበሮ ምሕዝነት እናጠፍአ ሕብረት ድሕሪ ምብቅዑ ኣብ ኢትዮጵያ ዘለዉ ኤርትራውያን ፀገም ውሽጢ ምውደቖም ክንገር ጸኒሑ እዩ። ኤርትራውያን ካብ ምእሳር ጀሚሩ ክሳብ ደቡብ ወሲድካ ምብራርን ዝበፅሐ ተግባርን ፍጻሙ ሕቡራት መንግስታት ናይ ብልጽግና መንግስቲ ሰብኣዊ መሰላት ኮሚሽንን ከምኡውን ዓለም ለኻዊ መራኸቢ ብዙሃንን ፀብፂቦም እዮም። ብጅምላ ካብ ዝተኣሰሩ ኤርትራውያን ስደተኛታት ማእኸል ኣብ ቤት ማእሰርቲ ዝቆሰሉ ዝተቐተሉን ከም ዘለዉ እውን ምግላጹ ይዝንጋዕን። ብንፋስ ስልክን ላፍቶ ከተማ ወረዳ 12 ኣብ ዝርከቡ ቤት ማእሰርቲ ሃኒባል ሰሎሞንና ኣታኽልቲ ኢሳያስ ዝተባሃሉ ናይ 18 ናይ 20 ዓመት ኤርትራውያን ካብ ዝቅድሚ ምቕታሎም ምዝጋብና ዝዝከር እዩ። ዝሓለፈ ዓመት ሎም ዘበን ጥራይ መንግስቲ ካብ 200 ንላዕሊ ኤርትራውያን ኣኪቡ ዝኣሰረ ክኸውን ከሎ ቤት ፍርዲ ቀሪቦም ከም ዘይፈልጥ ግና ይግለጽ። ሰሙኑ ድማ ካብ አዲስ አበባ ዝተፈላለዩ ቦታታት ኤርትራውያን እንዳገፈፈ ኣብ ምእሳር ዝርከብ ኮይኑ እዚኣቶም ልክዕ ከም ተወለድቲ ትግራይ ኩሉ ቤት ማእሰርቲ ጥራይ ዘይኮነስ ናብ ኩናት ሜዳ ክኸዱ ንምግባር ይሰርሕ ከም ዘሎ ተባሂሉ። ናይ ድሕነት ምንጭታት ከም ዝበልዎ እንተኮይኑ ኣብ ዝተኣሰሩ ኤርትራውያን ውሽጢ ሕቡራት መንግስታት ስደተኛታት ኮሚሽን ዘይመዝገቦም ናብ ዓፋር ክልል ብምውሳድ በቲ ዝተደራጀው ካልኦት ናይ ኢሳያስ መንግስቲ ተቃውሞታት ምዝኾነ ክቃለሱ ንምግባር ይስራሕ ኣሎ። ሎሚ ኮራ ቃሊቲ ገብርኤልን ላፍቶን ቦሌን ልደታ ፖሊስ ጣብያን ኤርትራውያን ካብ ዝተኣሰሩሉ ቦታታት ማእኸል ይጥቀስ ተባሂሉ። እቲ ጀነራል ግብጻት ኢሳያስ አፈወርቂ ብምስዓብ ዝገብርዎ ዘለዉ ጉዕዞውን ቀጢሎም ኣለዉ። ናይ ኣስመራ ሰብ ኢሳያስ አፈወርቂ ኣብ ዝሓለፈ ተኸታተልቲ ሰሙናት ናብ ካይሮ ናብ ፖርት ሱዳንን ናብ ስዑድ ዓረብን ምጓዓዞም ዝፍለጥ እዩ። ናይዚኦም ጉዕዞታት ቀንዲ ዕላማ ድማ ብቐዳማይ ኣብ ናይ ሱዳን ሕድሕድ ኩናትን ዘተኮረ ኮይኑ ቀጢሉ ዝለዓሉ ጉዳያት ድማ ቀይሕ ባሕሪ እዩ። ኣብ ፖርት ሱዳን ኣብ ውሕድ ሰሙናት ቅድሚ ሕጂ ዝተራኸቡ ኢሳያስን ናይ ሱዳን ጦር ኣዛዚ ዝኾኑ ዓብድልፈታሕ አልቡርሃንን ድሌቶም ተኸቲሎም እንዳተጓዓዙ እዮም። ትማሊ ጀነራል ዓብድልፈታሕ አልቡርሃን ናብ ግብጽ ኣቕኒዖም ኣለዉ። ካይሮ ጽሑ ድማ ናይ ግብጽ ፕሬዚዳንት ዓብድልፈታሕ አልሲሲ ኣቀባብላ ገይሮም ብሎም አልቡርሃን ናብ ዝተጓዓዙ ናይ ወፃኢ ጉዳያት ሚኒስትሮም ናይ ድሕነት ሓላፊኦም ኣስዒቦም ምዃኖም ናይ ሱዳን ዜና ኣገልግሎት ሱና ፀብፂቦ። ጀነራል ናብ ካይሮ ዘቕንዑ ድማ ካብ ስዑድ ዓረብን ካብ ዝምለሱ ድሕሪ ሓደ ዓመት እዩ። ኣብ ስዑድ ዓረብያ ካብ ልዑል ኣልጋ ወራሽ መሐመድ ቢን ሳልማንን ኣብ ኣሜሪካ ናይ ኣፍሪካ ጉዳያት ላዕለዎት ኣማኻሪ ማይክ ሃመርን ምስ ተዘራረቡ ድሕሪ ምጽናሕ ኣብ ሱዳን ንዘሎ ኩናት ሰላማዊ መፍትሒ ንምላይ ከም ዝሰርሑን ፈቃደኛ ምዃኖም ምዝራቦም ኣይዝንጋዕን። አልቡርሃን ወተደራዊ ደገፍ ካብ ዝረኸቡላ ሃገራት ማእኸል ሓንቲ ምናልባት እውን ቀዳመይቲ ግብጽ እያ። ናይ አልሲሲ ናይ ኩናት ጀትሳትን ንናይ ጀነራላት ጦር ንምድጋፍን ብምውፋርን ይፍለጥ። እዚ ተኸቲሉ ናይ አልቡርሃን ተቐናቐንቲ ዝኾኑ ጀነራል ሓምዳ ዳጋሎን ወይ ሄሜት ንኤርትራ ጥራይ ዘይኮነስ ናይ ግብጽ ኤርፖርትን ብድሮናት ንምውቃዕን ምምሓሎም ይዝከር። ጀነራል ዓብድልፈታሕ አልቡርሃንን ካብ 2 ኣዋርሕ ቅድሚ ሕጂ እውን ናብ ግብጽ ተጓዒዞም ዝነበሩ ኮይኑ ሕጂ ናብ ካይሮ ዘቕንዑ ድማ ናይ ፈጣን ሓይሊ ወይ አርሲኤፍ ኣብ ሓይሊ ኤሌክትሪክ መምንጨው መጥቃዕቲ ኣብፂሑ ቀንዲ ከተሞም ዝኾነት መዛዘመያ ፖርት ሱዳን ጸልማት ኣብ ዝወሓፀላ ተመሳሳሊ ዕለት እዩ። ብድሮን ብዝተፈጸመ መጥቃዕቲ ኣብ ሱዳን ኤሌክትሪክ ቀረብ ውሽጢ ወሳኒ ማእኸል ዝኾነ አል ሙቕራ ዝተባሃለት ማእኸል ዒላማ ብምዃኑ መጠን ሰፊሕ ናይ ሓይሊ ምቁራፅን ኣብ ቀንዲ ከተማታት ምግጣሙ ይፍለጥ።
ህዝቢ ትግራይ ኣብ ሓድሽ ዕስለ ውሽጢ ኣሎ ክብል ሕወሓት ገሊጹ ናይ ኢትዮጵያ መንግስቲ ይወስዶም ዘለው ስጉምታት ካልኦት ኩናትን ክለዓል ዝገብሩ እዮም ብምባል ኣፍሊጡ ኣሎ። ሕወሓት ፌደራላዊ መንግስቲ ኣብ ዝሓለፈ 10 ኣዋርሕ ኣብ ትግራይ ናይ ነዳዲ ቀረብ ምግባሩ ብትራንስፖርት ብኢኮኖሚ ምንቅስቃስ ማሕበራዊ ኣገልግሎትን ምትእግጓል ፈጢሩ እዩ ዝገልጽ ኮይኑ እዚ ድማ ናይ ፕሪቶርያ ስምምዕነታት ኣገባብራ ዘስክፍ ምዃኑ ጠቂሱ ናይ ፌደራል መንግስቲ ናይ ትግራይ ደገፍ በጀት ብዘይ ምልቃቆ ናይ መንግስቲ ሰራሕተኛታት ደሞዝ ከይኽፈሎም ትምህርቲ ጥዕናን ሓዊሱ ማሕበራዊ ኣገልግሎት ምትእጓሎም መስዒቡ ናይ ፌደራል መንግስቲ ናይ ኤፈርት ኩባንያታት ናይ ባንኪ ሒሳቦም ብምዕፃው እቶም ኩባንያታት ሙሉእ ብሙሉእ ስራሕ ደው ከብሉን ናይ ሰራሕተኛታት ደሞዝ ምኽፋልን ከም ዘቋረጹን ንጸገም ክቃልዑ ኮይነሉ ኢሉ ናይ ኢትዮጵያ መንግስቲ ናብ ትግራይ ዝኣቱ ናይ ነዳዲ ቀረብ ብዝለዓል ኩነታት ካብ ዝግድቦ 10 ኣዋርሕ ክመሎ ተቃሪቡ ኣሎ ዝበለ ሕወሓት እዚ ድማ ህዝቢ ጽዕነትን ትራንስፖርትን ናይ ኢኮኖሚ ምንቅስቃስን ከምኡ ንደቂ ኣንስትዮን ህጻናትን ዝወሃቡ ናይ ድንገተኛ ኣምቡላንስን ኣገልግሎትን ሓዊሱ ማሕበራዊ ኣገልግሎታት የቋርጽ ገይረሎ ክብል ገሊጹ ፓርቲው ናይ ዝስጉምታት ድምር ውጽኢት ኣብ ሰላም ነበርቲ ዝተሃቀነ ዳግም ዕስለ እዩ ኢሎም ገሊጾም ናይ መንግስቲ ስጉምታት ንፓንቲቭና ህዝቢ ብጀምላ ናይ ምቕጻዕ ገጽታ ከም ዘለዎም ብምትእማን ዝሸርሸሩ ኣወንታዊ ውጽኢታትን ዘቐልውሱ ዳግማይ ኩናትን ክፈጥሩ ከም ዝገብሩ ምዃኖም ኣጠንቂቖም ዓለምለኻዊ ማሕበረሰብ ንጉዳይ ህፁፅ ትኹረትን ክህብ ምስ ዝምልከቶ ኣካል ርክባት ክገብሩ ናይ ኩናት ደምባል ስምምዕነት ክትግበር ዝግበሩ ጻዕርታት ክድገፍን ሕወሓት ጻውዒ ተቐሪቡ ኣብ ትግራይ ብወርሒ 15 ሚልዮን ሊትሮ ነዳዲ ዘድሊ እኳ እንተኾነ ሕጂ ዝኣቱ ዘሎ ካብ 1 ሚልዮን ሊትሮ ዝናእሰ እዩ እቲ ክልል ብኩሉ መስኮት ብምድኻምን ብምጉስቃልን ናይ ምንብርካኽ ተግባራት ናይ ብልጽግና መንግስታት ከም ዝተጸመዶ ብዙሓት መርኣያታት ኣለዉ ናይ ትግራይ ግዝያዊ ምሕዳር እዚ ዝፍጽም ዘሎ ክልሉ ሙሉእ ብሙሉእ ናይ ምድቃቕን ምንብርካኽን እዩ እዚ ድማ በጀት ብምኽልካል ናይ ልምዓት ፋይናንስ ትካላትን ናይ ባንኪ ሒሳቦም ብምዕፃውን ነዳዲ ብምኽልካልን ካብ ባንክታት ልቓሕ ዝወስዱ ናይ ንግዲ ማሕበረሰብ ምሕረት ካሕሳን ሓዊሱ ብኩናት ንዘጋጥም ጉድኣትን ካሕሳ ካብ ምሃብ ንላዕሊ ተደራራቢ ወለድ ክኸፍል ከም ዝተገደደ ክገልጽ ከም ዝነበረ ይዝከር። ክቡራት ተኸታተልትና ሎም ዘዳለናዮ መረስተ ጉዳያት ኣብዛዚምና ለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ክትገልጽ ከም ዘይተስዑና በና ብኻልኦት ሓበሬታታት ተመሊስና ክሳብ ንራኸብ ሰላም።